ኣይንርስዖን ኢና ንሕና። በረኸት ኣይሞተን ኣሎ ገና። በረኸት ሞይቱ ትብሉ ኣይትጋገዩ። ምስቶም ኣያታቱ፣ ምስቶም ክብርታቱ፣ ምስቶም ተስፋ ዝሃቡን ሃገራቱ ኣሎ በረኸት። ኣይሞተን ኮንቱ። በረኸት ተስፋ እንዳኣሉ፣ ተስፋ እንዳኣሉ ሰብ ስለ ዝኾነ ንግዚኡ ተኸዊሉ። በረኸት ኣሎ፣ ኣሎ ገና ምስ ድምፅታቱ ክንሰምዕ፣ ክንጉሂ፣ ክንሓዝን፣ ክንበኪ እንከለና ንዝክር ንዕኡ። በረኸት ኣይንርስዖን ኢና። በረኸት ማለት ኣቦ እንዳኣሉ፣ ኣቦ ናይዛ ኤርትራ ክብሪ እንዳኣሉ፣ በረኸት፣ በረኸት እናበልና ክነጣቕዕ፣ ክንጨብጭብ እዩ ዘለና። በረኸት ሞይቱ ኢልና ክንበኪ ዘይብልና፣ ንሕና ኤርትራውያን ዛንታ ኣለና። ዛንታ ዝነገረና፣ ዛንታ ናይ ወለድና፣ በረኸት እንዳኣሉ፣ በረኸት ኣቦና፣ በረኸት እንዳኣሉ፣ በረኸት ሓውና፣ በረከት ከም ሽሙ በረከት ዝሃበና። ከመይ ጌርና ንኽንርስዖ በረከት? ከመይ ጌርና ንኹሉ በረኸት ካባኻ ረኺብና። ኣይሞትካን፣ ኣይሞትካን በረኸት ክብረት ኢኻ። ኣይሞትካን በረኸት ክብረት ኢኻ።